ፋይረስ ከም ዝሕዚ ሳይንሳዊ መብረቕካ ውደሎም። ውግእ ብሱል ክእለት ኣማዕቢልካ ብስልትታትካ ማርዕዶም። መርኣያ መንነት ውዳቤኻ ኣብ ድፋዖም ዓልል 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 መልሓሶም ይሕየኹ ጸላእትኻ። ሰበር ዜና። ብሽም ወፍሪ ኣዴታት ትግራይ ዝተጀመረ መጠነ ሰፊሕ መጥቃዕቲ ተጠናኺሩ ብምቕጻል ኣብ ክልል ዓፋር ከባቢ ኣውራ ዝነበረ ሓይሊ ጸላኢ ከም ዝተደምሰሰ ካብ ወተሃደራዊ ኮማንድ ሰራዊት ትግራይ ዝበጽሐና ሓበሬታ ኣፍሊጡ። ብዕለት 12 ሓምለ 2013 ዓመተ ምህረት ዝተኻየደ በርቃዊ መጥቃዕቲ ኣብቲ ቦታ ዝነበረ ኣምባኽ ሰራዊት ውልቀ መላኺ ፋሽስቲ ኣብይ ኣሕመድ ቅድም ኢሉ ብሓየተ ሰራዊትና ተደምሲሱ ዝነበረ ብሓዱሽ ሓይሉ ደጊሙ ካብትን ካብዝን ኣኻኺቡ ክውደብ ዝገበሮም መበል 23 ክፍለ ሰራዊት ክልተ ሓይሊ ኮማንዶም፣ ሓደ ብርጌድ ፍሉይ ሓይሊ ኦሮምያን ሓደ ቦጦሎኒ ፍሉይ ሓይሊ ዓፋርን ሙሉእ ብሙሉእ ተደምሲሶም ኣለዉ። ኣብዚ ልዕልነት ሓየተ ሰራዊትና ዝተረኣየሉ ውግእ ሓደ ኮሎኔል ዝርከቦም ልዕሊ 1200 ምዉታት፣ ልዕሊ 600 ቁሱላትን ከምኡ እውን ሓደ ኮሎኔል ዝርከቦም ድማ ልዕሊ 100 ምሩኻት እንትኾኑ፣ ዝተረፈ ሓይሊ ጸላኢ ድማ ኣብቲ በረኻታት ተበታቲኑ ኣሎ። ኣብዚ ውግእ 222 ሚሊ ሜትር መድፍዕ፣ 120 ሚሊ ሜትር ሞርታር፣ ሓንቲ ታንኪ፣ 29 ዝተፈላለያ ወተሃደራዊ ተሽከርከርቲ፣ ብርክት ዝበለ ማእኸላይን ቀሊልን ኣጽዋርን መራኸቢ ሬድዮን ኣብ ትሕቲ ቁጽጽር ሓየተ ሰራዊትና ኣትዩ ኣሎ። ብኻልእ ገጽ፣ ብዕለት 12 ሓምለ 2013 ዓመተ ምህረት ዞብል ኣብ ዝበሃል ቦታ ዓሪዱ ዝነበረ ክልተ ቦጦሎኒ ፍሉይ ሓይሊ ኣምሓራ ብምድምሳስ ሓየተ ሰራዊትና ነቲ ከባቢ ተቖጻጺርዎ ኣሎ። ኣብዚ እውን እቲ ዝነበረ ሓይሊ ምዉትን ቁስልን እንትኾን፣ ዝተፈላለየ ዓይነት ኣጽዋርን ሸውዓተ ወተሃደራዊ ተሽከርከርትን ኣብ ኢድ ሓየተ ሰራዊትና ኣትዩ ኣሎ። እቲ ወፍሪ ሎማዓንቲ 14 ሓምለ 2013 ዓመተ ምህረት እውን ተጠናኺሩ ከም ዝቐጸለ ወተሃደራዊ ኮማንድ ሰራዊት ትግራይ ኣፍሊጡ ኣሎ። ዝኸበርኩም ተመልከትና፣ ንሕና እውን ሙሉእ ሓበሬታታት ምስ በጽሐና ናባኹም ከም እነብሎ ክንሕብር ንፈቱ። በዚ ዝርከብ ዘሎ ዓወት እውን ንመላእ ህዝብና፣ ንሰራዊትናን ንፈተውትናን እንኳዕ ደስ በለኩም ደስ በለና ንብል። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውደሎም። ውግእ ብሱል ክእለት ኣማዕቢልካ ብስልትታትካ ማርዕዶም። መርኣያ መንነት ውዳቤኻ ኣብ ድፋዖም ዓልል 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 መልሓሶም ይሕየኹ ጸላእትኻ።